በበየና ህይወትካ ኢኻ ሓውካ ትጸልኦ ሰነፍ ብምዃኑ ብጣዕሚ ትጸልኦ ሰብ እንተሃልዩ ንስኻ እውን ኣብ ቅድሚ ኣምላኽ ሰነፍ ኢኻ። ተመኺሩ ዘይሰምዕ ተሎ ዘይርድኦ ሰብ እንትርኢ እሞ ትስሕቆን ትጸልኦን እንተኮይንካ ንባዕልኻ ከመይ ምዃንካ ክጥይቐካ። ካብ ሓጢኣትካ ንኽትወፅእ እግዚኣብሔር ክንደይ ግዜ መኺርካ። ዘይወፃእኻዮ ሓጢኣትካ ኣሎ ዶ? ዝወፃእኻዮ ሓጢኣትከ ድሕሪ ክንደይ ልምምድ እዩ? ንዕድመ ልክዕኻ መኪርካ ዝኣበየካ ሓጢኣትካ ኣሎ ዶ? እንተሃልዩ ንምንታይ ንሓውካ ናይ ሰብ ቋንቋን ባህልን ስለ ዘየጽንዐ ትንዕቆ? ንሱ ናይ ሰብ ቋንቋን ባህልን ተጥፍእ፣ ንስኻ ግን ተፈጥሮኻን ሕጊ እግዚኣብሔርን ኢኻ ተጥፍእ። ስለዚ ክብለካ ዝደሊ ኣብ ቅድሚኻ ብጣዕሚ ትጽየፎ ሰብ እንተሃልዩ ዓርስኻ ኣብ ቅድሚ እግዚኣብሔር ከምኡ ጌርካ ኣቐምጥ። ስለዚ ክብለካ ዝደሊ ኣብ ቅድሚኻ ብጣዕሚ ትጽየፎ ሰብ እንተሃልዩ ዓርስኻ ኣብ ቅድሚ እግዚኣብሔር ከምኡ ጌርካ ኣቐምጥ። ምኽንያቱ ተሓቂ ከምኡ እዩ። ብጣዕሚ ትጸልኦ ሰብ እንተሃልዩ ኣብ ቅድሚ እግዚኣብሔር ጽሉእ ኢኻ። ብጣዕሚ ትንዕቆ እንተሃልዩ ኣብ ቅድሚ እግዚኣብሔር ንዕቆ ኢኻ። ምኽንያቱ እቲ ሓቂ ንሱ እዩ። ከም ቃል ጎይታ ጸላእኻ እንትፈቲ፣ ንዝረግመካ እንትምርቕ፣ ንዘሳደካ እንትጽሊ፣ ንስኻ ኣብ ቅድሚ እግዚኣብሔር ሓጢኣቶም ዝተሓደገሎም በደሎም ዘይተቖጸረሎም ብፅኣት እዮም። ከም ዝበለ ነብዩ ዳዊት ሓጢኣትካ ዝተሓደገ በደልካ ኩሉ ዘይተሓሰበ ሓጢኣቱ ዘይተሓሰበሉ ሰብ ብፁዕ እዩ ዝተባሃልካ ኢኻ። ከም ቃል ጎይታ ጸላእኻ እንትፈቲ፣ ንዝረግመካ እንትምርቕ፣ ንዘሳደካ እንትጽሊ፣ ንስኻ ኣብ ቅድሚ እግዚኣብሔር ሓጢኣቶም ዝተሓደገሎም በደሎም ሁሉ ዘይተቖጸረሎም ብፅኣት እዮም። ከም ዝበለ ነብይ ዳዊት ሓጢኣትካ ዝተሓደገ በደልካ ሁሉ ዘይተሓሰበ ሓጢኣቱ ዘይተሓሰበሉ ሰብ ብፁዕ እዩ ዝተባሃልካ ኢኻ። ብተወሳኺ ሰብ ንርእሱ ሰነፍ ብምዃኑ ከይነዓካ፣ ዓምጫቕ ብምዃኑ ከይጸላእኻ እትነብር እንተኾይንካ እግዚኣብሔር ዝፈልጦ ሰብ ዘይፈልጦ ሓጢኣትካ ስንፍናኻ ንደገ ዘይወፀ ጎደለታትካ ንምንቃል እግዚኣብሔር ክንድምታ ይተግህ። ብተወሳኺ ሰብ ንርእሱ ሰነፍ ብምዃኑ ከይነዓካ፣ ዓምጫቕ ብምዃኑ ከይጸላእኻ እትነብር እንተኾይንካ እግዚኣብሔር ዝፈልጦ ሰብ ዘይፈልጦ ሓጢኣትካ ስንፍናኻ ንደገ ዘይወፀእ ጎደሎታትካ ንምንቃል እግዚኣብሔር ክንድምታ ይተግህ። ሰማያዊ ኣቦኹም ፍጹም ከም ዝኾነ ፍጹማን ኩኑ ዝበለና ሰማያዊ ኣቦኹም ፍጹም ከም ዝኾነ ፍጹማን ኩኑ ዝበለና ሰማያዊ ኣቦና ብዝተፈላለየ ሓጢኣት መቕደስ ልቦም ዘርስሑ ሓጢኣቶም ከይተመልከተ ብድኽነቶም ከይነዓቐ ብርስሓቶም ከይፈለየ ዓርሱ ትሕት ኣቢሉ ምስኦም በሊዑ ሰትዩ። ብተወሳኺ ንዝጸርፍዎ ክፉእ ከይመለሰ ንዝጸፍዕዎ ከይተቐየመ ፍጹም ፍቕሩ ገሊጹ። ስለዚ ስንፍናኻ ቅድሚ እግዚኣብሔር ከይቝጸር ስንፍና ሰባት ኣይትቝጸር። ስለዚ ስንፍናኻ ቅድሚ እግዚኣብሔር ከይቝጸር ስንፍና ሰባት ኣይትቝጸር። ሓጢኣትካ ኣብ ዘይድምሰስ መዝገብ ከይምዝገብ ሓጢኣት ሰብ ኣይትመዝግብ። ሓጢኣትካ ኣብ ዘይድምሰስ መዝገብ ከይምዝገብ ሓጢኣት ሰብ ኣይትመዝግብ። ምኽንያቱ ሓጢኣት ሰብ ተዘይሓዲግኩም ሓጢኣትኩም ኣይሕደገልኩምን እዩ ዝብል። ምኽንያቱ ሓጢኣት ሰብ ተዘይሓዲግኩም ሓጢኣትኩም ኣይሕደገልኩምን እዩ ዝብል። ምኽንያቱ ሓጢኣት ሰብ ተዘይሓዲግኩም ሓጢኣትኩም ኣይሕደገልኩምን እዩ ዝብል።